ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ንኡስ ዞባ ኣቑርደት ዘራእቲ ኣብ ዘዕግብ ደረጃ ከም ዝርከብ ተገሊጹ። ኣብ ንኡስ ዞባታት ዓዲ ዃላ፣ ሓልሓል፣ ናቕፋን ኣዶብሓን ውጽኢት ተምሃሮ ንምሕያል ኣብ ዝሕግዝ ዛዕባታት ተዘትዩ። ህዝባዊት ሪፓብሊክ ቻይና መበል 70 ዓመት ምምስራታ ንዓቕሚ ምክልኻላ ብዘንጸባርቕ ምርኢት ጸንቢላ። መንግስቲ ሲንጋፖር ናይ ሓሶት ዜና ዝዘርግሐ ትካል ይኹን ውልቀ ሰብ ብገበን ዝሕተተሉ ሓድሽ ሕጊ ኣተኣታትዩ። ኣብ ንኡስ ዞባ ኣቑርደት ንጻዕሪ ሓረስቶት ዘዕግብ ዓቐንን ዝርግሐን ዘለዎ ዝናብ ተወሲኽዎ ዘራእቲ ኣብ ዘተኣማምን ደረጃ ከም ዘሎ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ቴድሮስ ገብረማርያም ገሊጹ። ኣብዚ ዓመት ብያታውን ዘመናውን ኣገባብ ልዕሊ 3400 ሄክታር ከም እተሓርሰን ኣብ ደረጃ ምሽዋት በጺሑ ከም ዘሎን ዝገለጸ ኣቶ ቴድሮስ፣ ብመንግስቲ ዝተመደባ ትራክተራት ልዑል ኣበርክቶ ከም ዝገበረ ገሊጹ። መጋሃጫታትን ምንጭታት ማይን እኹል ትሕዝቶ ስለ ዘለዎም እውን ጥሪት ጥጡሕ ኩነታት ተፈጢሩለን ከም ዘሎ ጠቒሱ፣ ሓረስቶት ምህርቶም ኣብ ቆፎ ክሳብ ዝኣቱ ጻዕሮም ከዛይዱን ዕቱብ ምክትታል ክገብሩን ኣተሓሳሲቡ። ሓረስቶት ብግደኦም ብመንግስቲ ዝተመደባሎም ትራክተራት ብግቡእ ሳላ ዝተጠቕሙለን ናይዚ ዓመት ጡር ክራማት ኣብ ረብሖም ከም ዝወዓለ ብምጥቃስ፣ ኣብ ገለ ከባቢታት ዝተራእየ ምድንጓያት ትራክተራት ኣብ ቀጻሊ ክእረም ኣዘኻኺሮም። ኣብ ንኡስ ዞባታት ዓዲ ዃላ፣ ሓልሓል፣ ናቕፋን ኣዶብሓን ዝሰላሰል ዘሎ መስርሕ ምምሃርን ምስትምሃርን ብምግምጋም ውጽኢት ተምሃሮ ንምሕያል ዝሕግዝ ዘተ ተኻይዱ። ኣብቲ ዝምልከቶም ኣካላት ዝተሳተፍዎ ዘተ፣ ጠንቂ ምትራፍ፣ ትሑት ተሳትፎ ተምሃሮ፣ ኩነታት ኣብያተ ትምህርቲ ከምኡውን ምክትታል መስርሕ ትምህርቲ ኣብ ዝብሉ ዛዕባታት ብሰፊሑ ተዘትዩ። ኣብ ዓዲ ዃላ ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ መምህር ተስፋይ ስብሃቱ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2018/19 ካብ ዝተመዝገቡ ልዕሊ 24,000 ተምሃሮ 14.6 ሚእታዊት ከም ዘቋረጹ፣ ካብቶም ትምህርቶም ዝተኸታተሉ ድማ 10 ሚእታዊት ከም ዝተረፉ ብምጥቃስ፣ ተምሃሮ ተወዳደርቲ ንክኾኑ ውህደት ወለድን መምህራንን ክሕይል ኣዘኻኺሩ። ኣብ ንኡስ ዞባ ሓልሓል ድማ ሓላፊ ቤት ጽሕፈት ትምህርቲ መምህር ዑስማን መሓመድ ኣድም ኣብ ዝሓለፈ ዓመታት ብዝተኻየደ ጎስጓስ ኣብ ዓመተ ትምህርቲ 2019/2020 ብዝሒ ተምሃሮ ብትሽዓተ ዕጽፊ ዕብየት ከም ዘርኣየ ጠቒሱ፣ ሕጽረት መምሃሪ ክፍልታት ንምፍታሕ ህዝቢ ተበግሶታት ይወስድ ከም ዘሎ ገሊጹ። ኣብ ንኡስ ዞባ ናቕፋ ኣብ ዓመተ ትምህርቲ 2018/19 መጠን ምሕላፍ ብገምጋም 75.7 ሚእታዊት ምንባሩ ብዝተኻየደ መጽናዕቲ 800 ካብ መኣዲ ትምህርቲ ዝረሓቑ ቆልዑ ከም ዘለዉ ክፍለጥ ከም ዝተኻእለ፣ ውጽኢት ሻምናይ ክፍሊ ድማ ከም እተመሓየሸ ገሊጹ። ኣብ ንኡስ ዞባ ኣዶብሓ ካብ ሽዱሽተ ምምሕዳራት ከባቢ ሓሙሽተ ኣብያተ ትምህርቲ ከም እተዋደዳ እንተኾነ ግን፣ እተን ኣብያተ ትምህርቲ ሓውሲ ኣሕደርቲ ክነሰን ብዝሒ ተምሃሮ ትሑት ምዃኑ ተገሊጹ። ኣብ ንኡስ ዞባ ዓዲ ዃላ 27፣ ኣብ ንኡስ ዞባ ሓልሓል 32፣ ኣብ ንኡስ ዞባ ናቕፋ 102፣ ኣብ ኣዶብሓ ድማ ሓሙሽተ ትካላት ትምህርቲ ኣለዋ። ሕብረተሰብ ብሓፈሻ ኣፍረይቲ ድማ ብፍላይ ኣብ ምውሓስ ጥዕና እንስሳን ውጽኢቶምን ንቕሓቶም ከዕብዩ ሓላፊ ኣሃዱ ዞባዊ ቁጽጽር ሕርሻ ዞባ ደቡብ ኣቶ ተስፋስላሴ ተስፋሚካኤል ኣተሓሳሲቡ። ኣብቲ ዞባ ብዘይሕጋዊ ኣገባብ ካብ ጎረባብቲ ሃገራት ዝኣተወ 700 ዕሹግ ስጋ ደርሁ፣ ልዕሊ 40,000 እንቋቑሖ፣ ልዕሊ 500 ሊትሮ ጸባ ባልዕ መድሃኒት፣ ጸረ ባልዕ መድሃኒት፣ ዝተፈላለየ ዓይነት መድሃኒት እንስሳን ካልእ ዓይነታት መግብን ተታሒዙ ኣድላዪ ናይ ምውጋን ስጉምቲ ከም እተወሰደሉ ኣቶ ተስፋስላሴ ጠቒሱ፣ ተቖጻጸርቲ ኣካላት ዕቱባት ክኾኑ፣ ህዝቢ ድማ ምንጩ ዘይፍለጥን ዘይውሑስን ውጽኢት እንስሳን መድሃኒትን ከይጥቀም ኣተሓሳሲቡ። ካብ ሕማማትን ባልዓትን ንምክልኻል ተባሂሎም ኣብ ኣገልግሎት ዝውዕሉ ብቕዓቶም ዘይተረጋገጸ መድሃኒታት ኣብ ሰብ ጥሪትን ኣከባብን ከቢድ ሳዕቤናት ከም ዘውርዱ ብምጥቃስ ድማ፣ ዝተጠቐምካሉ ናውቲ ጸረ ባልዕ ፈቐዶ ምጉሓፍ፣ ኣብ እዋን ምንስናስ ግቡእ መከላኸሊ ኣልባሳት ዘይምውዳይ፣ ጸረ ባልዕ መድሃኒት ተጠቓሚ መግቢ ምቕማጥ ከምኡውን ንበዓል ሞያ ከይተወከስካ መድሃኒት እንስሳ ምጥቃም ክውገዱ ኣዘኻኺሩ። ሓላፊ ጉምሩክ ዞባ ደቡብ ኮሎኔል ተስፋ ኣለም መንግስ ብግድኡ፣ ኣብዚ ወርሒ እዚ ናብቲ ዞባ ብዘይሕጋዊ መገዲ ክኣቱ ዝተረኽበ 13,000 እንቃቕሖ ከም ዝውገድ ከም እተገብረ ጠቒሱ፣ ህዝቢ ጥዕንኡ ንምውሓስ ሃለኽቲ ነገራት ዝፈርየሉን ዘብቅዓሉን ዕለት ከየረጋገጸ ከይዕሸግ መኺሩ። ህዝባዊት ሪፓብሊክ ቻይና መበል 70 ዓመት ምምስራታ ንዓቕሚ ምክልኻላ ብዘንጸባርቕ ወተሃደራዊ ሰልፍን ዝተፈላለየ ምርኢታትን ትማሊ 1 ጥቅምቲ ብወግዒ ጸንቢላ። ኣብ ርእሰ ከተማ ቤጂንግ ኣብ ዝርከብ ኣደባባይ ቲያንሜን ኣብ ዝተኻየደ ጽምብል፣ እታ ሃገር ብውሽጣዊ ዓቕማ ዘማዕበለቶ ብጸረ ሚሳይል ዘይግታእ ኒኩሌሳዊ ቦምብ ዝስከምን ልዕሊ ፍጥነት ድምጺ ዝጓዓዝን ዝተራቐቐ ሚሳይል ዝርከቦ ዘመናዊ ኣጽዋር ንምርኢት ኣቕሪባ። እቲ ን80 ደቓይቕ ዝቐጸለን ልዕሊ 15,000 ሰራዊት ዝተሳተፍዎን ምርኢት፣ ብቐንዱ ቻይና ወኒናቶ ንዘላ ዓቕሚ ዘንጸባርቕ ምዃኑ ኣብቲ ጽምብል ዝተሳተፉ ዜጋታት ሓቢሮም። ፕሬዚደንት ሺ ጂንፒንግ ንኹሉ መሳርዕ ሓይልታት ምክልኻል እታ ሃገር ተዘዋዊሩ ድሕሪ ምዕዛብ ኣብ ዘስምዖ ቃል፣ ደጊም ንጉዕዞ ምዕባለ ህዝብን ሃገርን ቻይና ደው ከብል ዝኽእል ሓይሊ ከም ዘየልቦ ኣነጺሩ። ከም ኣካል ናይቲ ጽምብል ኣብ ዝተፈላለያ ከተማታት ድሙቕ ናይ መብራህቲ ምርኢታት ይካየድ ከም ዘሎ ጸብጻባት ብምጥቃስ፣ ቻይና ኣብ ዝሓለፈ ዓመታት ንዝተጎናጸፈቶ ዓወታት ዘንጸባርቕ ምርኢት እውን ኣካል ናይቲ ጽምብል ከም ዝኾነ ገሊጾም። መንግስቲ ሲንጋፖር ናይ ሓሶት ዜና ዝዘርግሐ ትካል ይኹን ውልቀ ሰብ ብገበን ዝሕተተሉ ሓድሽ ሕጊ ከም ዘተኣታተወ ኣፍሊጡ። እቲ ካብ ሎሚ 2 ጥቅምቲ ተግባራዊ ዝኸውን ሓድሽ ሕጊ፣ ብዝኾነ ናይ ዜና ማዕከን ይኹን ከም ትዊተር፣ ፌስቡክን ካልኦት ማሕበራዊ መራኸቢታትን ብመንግስቲ እታ ሃገር ሓሶት ምዃኑ ዝተኣምነሉ ሓበሬታ ኣብ ገጻቶም ምስ ዝዝርግሑ፣ ብህጹጽ ክኣልይዎ ወይ ድማ ናይ ሓሶት ዜና ቢሎም ብምግላጽ ነቲ ቅኑዕ ሓበሬታ ከም ኣረምታ ክዝርግሕዎ ዘገድድ እዩ። ብዘይካዚ ኣብ ልዕሊ ህዝባዊ ረብሓታት ዕንወት ዘውርድ ዝኾነ ናይ ሓሶት ሓበሬታ ኣብ ናይ ማሕበራዊ መራኸቢታት ገጻቱ ዝዘርግሐ ውልቀ ሰብ ክሳብ ናይ 10 ዓመት ማእሰርቲ ዝበጽሕ መቕጻዕቲ ከም ዝበየነሉ ኣብቲ ሓድሽ ሕጊ ተጠቒሱ ኣሎ። ዝኾነ ነቲ ሕጊ ዝጠሓሰ ትካል ይኹን ማሕበራዊ መራኸቢታት ድማ ክሳብ 800,000 ዶላር መቕጻዕቲ ክብየነሉ እዩ። ናይ ሓሶት ዜና ኣሜሪካ፣ ኤሮጳ፣ ሩስያ፣ ቻይናን ደቡብ ኣፍሪቃን ኣብ ዝርከበን ሓያሎ ሃገራት ከቢድ ዕንወት ዘስዕብ ኮይኑ ከም ዘሎ ዝጠቕሱ ጸብጻባት፣ ከም ፌስቡክ ዝኣመሰሉ ናይ ማሕበራዊ መራኸቢታት ትካላት ድማ ቀንዲ መሳርሒ ኮይነን ከም ዘለዋ ይጠቕሱ። ቤት ፍርዲ ኢራን ብማእከል ወኪል ስለያ ኣሜሪካ ማለት ሲኣይኤ ተዓሲቡ ስለያዊ ሓበሬታ ናብ ኣሜሪካ ከመሓላልፍ ከም ዝጸንሐ ተኸሲሱ ኣብ ቀይዲ ኣብ ልዕሊ ዝጸንሐ ውልቀ ሰብ ናይ ሞት መቕጻዕቲ በይኑ። ብዘይካዚ እቲ ቤት ፍርዲ ብተመሳሳሊ ገበን ተኸሲሶም ኣብ ልዕሊ ዝጸንሑ ሽዱሽተ ሰባት እውን ናይ 10 ዓመት ማእሰርቲ ከም ዝወሰነ ተፈሊጡ ኣሎ። ቤት ፍርዲ ኢራን ናብ ኣሜሪካ ስለያዊ ሓበሬታ ከመሓላልፉ ከም ዝጸንሑ ኣብ ልዕሊ ዝተጠርጠሩ ክሱሳት ናይ ሞትን ማእሰርትን ውሳኔ ከም ዘሕለፈ ዝግለጽ ዘሎ፣ ኣብ መንጎ ክልቲኣተን ሃገራት ሓያል ፖለቲካውን ወተሃደራውን ወጥሪ ተኸሲቱ ኣብ ዘለወሉ እዋን እዩ። በዚ ድማ እቲ ቤት ፍርዲ ዝሃቦ ውሳኔ ነቲ ምምሕዳር ፕረዚደንት ዶናልድ ትራምፕ ዝሓለፈ ዓመት ካብ ኒውክሌሳዊ ስምምዕ 2015 ድሕሪ ምስሓቡ ኣብ መንጎ ኢራንን ኣሜሪካን ተኸሲቱ ዘሎ ወጥሪ ነዳዲ ክውስኸሉ ከም ዝኽእል ተንተንቲ ፖለቲካ እቲ ከባቢ ይገልጹ። ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ንኡስ ዞባ ኣቑርደት ዘራእቲ ኣብ ዘዕግብ ደረጃ ከም ዝርከብ ተገሊጹ። ኣብ ንኡስ ዞባታት ዓዲ ዃላ፣ ሓልሓል፣ ናቕፋን ኣዶብሓን ውጽኢት ተምሃሮ ንምሕያል ኣብ ዝሕግዝ ዛዕባታት ተዘትዩ። ህዝባዊት ሪፓብሊክ ቻይና መበል 70 ዓመት ምምስራታ ንዓቕሚ ምክልኻላ ብዘንጸባርቕ ምርኢት ጸንቢላ። መንግስቲ ሲንጋፖር ናይ ሓሶት ዜና ዝዘርግሐ ትካል ይኹን ውልቀ ሰብ ብገበን ዝሕተተሉ ሓድሽ ሕጊ ኣተኣታትዩ። ዜና ኣብዚ ይፍጸም።